ላላውነት ሀገር ኣብ ሓደጋና ጥሕላ ዝርከብ ጉጅለ ግብረ ራዕዲ ሕወሓት ዓለምኡን ምስኻዕ ዘካይዶ ብሽም ህዝቢ ትግራይ ክነግድ ዝጸንሐን ዘይፈንቀለኦምኒ ከም ዘየለን ተገሊጹ። ብኻልእ ወገን ድማ ሕወሓት ዝፍጽሞም እከይ ተግባራት ህዝቢ ትግራይ ዘይውክሉን ተቐባልነት ዘይብሎምን ከም ዝኾኑ ተደጋጋሚ ክግለጽ ጸኒሕ። ይኹን እምበር ፍትሒ ዘይኣመሉ ሕወሓት ናተይ ድሌት ናይ ኩሉ ህዝቢ ድሌት እዩ ኢሉ ክዛረብ ኣብቲ ዕለት ዝተረኸቡ ተሳትፍቲ እቲ ዋዕላ እውን ዝገለጹ ነዚ እዩ። ህዝቢ ትግራይ ምስ ጉጅለ ሕወሓት ፖለቲካዊ ዝምድና ይብሉን ጉጅለ ሕወሓት ፖለቲካዊ ዕላማን ፖለቲካዊ ድሌት ህዝብን ትግራይን ፈጺሞ ይራኽብን ተጻረርቲ እዮም። ናይዚ ጉጅለ እዚ ተግባር ምክልኻል ንሓደ ወገን ኢትዮጵያዊ ዝግደፍ ሓላፍነት ኣይኮነን። ኮታስና ናይ ኩላትናን ኩሉ ህዝቢ ትግራይ ምስ መላእ ህዝቢ ኢትዮጵያ ብምሕባር እዚ እከ ዓላማ ኸፈሽሎ ይግባእ ኢሎም እቶም ተሳተፍቲ ዲሞክራሲ እንዲያብብ አንድነት እንዲጎለብት ስርዓት ዲሞክራሲ ንኽዕምብብ ተሓታትነት ንኽህሉን ፍትሕን ዕብየትንን ደሊና ኢና ብዚ ዘለና። ስለዚ ድማ ንሕና ኣብዚ ክንውደብ ይግባእ፣ ዝምልከቶ ኣካል እውን ክንድግፎ ይግባእ። የትግራይ ተወላጅ በሙሉ ተጋሩ ሕዚ መርገፂኦም ክዕርቡ ይግባእ። ኣብዚ ንምእካብ ጥራሕ ኣይኮነን መጺና ዘለና። ህንፃናት ትግራይ እናሃለቆዮም ዝርከቡ ናብ ማኣዲ ትምህርቲ ክኸዱ እናተገብአ ናብ ኩናት ይዳጎን እዮም ዘለዉ። ስለዚ ድማ ኣብ ኣዲስ ኣበባ ዘለና ኩልና ተጋሩ ቀዋም ክነሕዝ ይግባእ። ነጋዴ ይኹን ምሁር ፖለቲከኛም ሓደ ይክኸውን ዝግባእ። ከምኡ እውን መንግስቲ ህዝቢ ትግራይ ከይጉዳእ ዘረአዮ ትዕግስቲ ዝነኣድዩ ዝበሉ እንትኸውን ኣብ ልዕሊ ገበነኛታትን ተላእኽትን ዝካየድ ክትትል ጥንቀቐ ክግበር ኣለዎ ክብሉ እውን ይዛረቡ። ብግልፂ ክውጋዕ ኣለዎ ማለት ትግራዋይነት ወንጀል ኣይኮነ። ትግራዋይ ኩሩ ኢትዮጵያዊ እዩ። ትግራዋይ ኣብየት ናይ ኢትዮጵያ ከባቢ ናይ ምንባር ናይ ምስራሕ ናይ ምንቅስቃስ መሰል ሕገ መንግስታዊ መሰሉ እዩ። ስለዚ ኣብ ዝቀረባ ግዜ ዝረአ ሎ ብስም ቋንቋ ትግርኛ ተናጋሪ ወይ ብስም ትግራዋይነት ልውሰድ ስጉምቲ ጠቅሊሉ ተቐባልነት የብሉ ጥራሕቲ ይኮነስ ድሑር እውን ይባይ ዝኮነ ለቤት እውን ዘብፅሕ ይኮነ ህዝቢ ትግራይ እውን ከምኡ ዝግብኦ ህዝቢ ኣይኮነ ተዳኻኒ ዝዓዲ ዘየ ምህናፅ ዋጋ ዝኸፈለ መስዋዕቲ ዝኸፈለ ህዝቢ እዩ። ስለዚ እቱ ሱ ኢልካ ብቋንቋ ፈሊኻ ብብሄር ፈሊኻ መታወቂያ ርኢኻ ንውሰድ ዝኾነ ይኹን ዓይነት ስጉምቲ ብማንም ተቐባልነት ዘለዎ ይኮነ ኣፍኮርስ ሓደሓደዩ እምበይኸ ናይ መንግስቲ ሓሳብ ድዩ ኣብ ልብል ጥርጣር ኣለኒ ኣነ። ምክንያቱ ብዙሓት ሕማቅ ስነ ምግባር ኣለዎም ናብ መንግስቲ መፈፀምቲ ናብ ምሕዳር ይኹን ናብ ፀጥታ ኣካላት ንግሊ ጠቕሞም ኢሎም ሰባት የንገላትዑ ሰባት ይኣስሩ የሳቅዩ እውን ከም ዘለዉ ስለ ዝፈልጥ እዩ ናይ ሎም ዓንቲ መድረክ እውን ሓደ ዓላሙ ውሱ እዩ ዝምልከቱ ኣካል ኣብቲ ህዝቢ ዝበፅሕ ዘሎ ፀገም ብኣግባቡ ተረዲኡ መፍትሒ ክገብረሉ እዩ። እዚ ማለት ጥፋኣት ዘለዎ ኣካል ተሃልዩ ብሕጊ ክጥየቕ የብሉ ማለት ግን ይኮነ ማንም ሰብ ትሕቲ ሕጊ እዩ። ትግራዋይ ይኹን ካሊእ ብሄር ይኹን ጥፋኣት ስከዕለ ሃለዉ ብሕጋዊ መንገዲ ይጥየቕ እዩ ብመንነቱ ግን ኣይጥየቕ። ብመዳይ ዲፕሎማሲ ዘሎ ምእማንን ሓቀኛ ሓበሬታ ድኹም ምዃኑ ብምጥቃስ ሕወሓት ብሓሶት ዓለምን እናኣመነ ከም ዝርከብ እውን ተላዒሉ እዩ። ህዝቢ ትግራይ ነዚ ቡድኑ ኣሕሊፉ ክህብ እውን ፃውዒት ቀሪቡ እዩ። ኩሉ ትግራዋይ ክነቅሓሎ ብስሩ ዞም ሰባት እዚኦም ተኣጀንዶኦም ሶም ተጋሩ ክኾን ይኽእሉ እዮም ዘርኦም ቆፂርና ትሒዞሞ ተበጊሶም ዘለዎ ኣጀንዳ ግን ኢትዮጵያ ትግራዋይ ይኮነ ሕጂ እውን ብሽም ነፃነት ናብ ዝኸፍአ ባርነት ክወስድና እዮም። ንኣብነት ዶክተር ደብረፅዮን መግለፂ ይሆም ኣለዉ ክልሰለስተ ነገር ኣራጊፅና ሓደ ኣብ ትግራይ ዝነበሩ ወራር ተፀሪግና ውፅኢና ይበለ ና ካልኣይ ቲ ብሕገወጥ ምርጫ ዝተመረፀ ሕጋዊ እዮም ዝብሉ ንሳቶም ንሱ መሊስና ና ቦታ ኣለና ሕጂ ዝተርፈና መስራዕ ተሰውሳነ ኢሎም ኣለዉ ምግንፃል ማለት እዩ ወይ ትግራይ ሪፐብሊክ ምስራሕ። ስለዚ ትግራይ ከዓ ካብ ኢትዮጵያ ክትግንፀል ይትኽእል ግንፅ ኢሎም ኮና እዮም ክወስድዋ። ኢትዮጵያውያን ካብ ከሊእ እዋን ብዝበለፀ ንሓድነት ሰላም ዕቤትን ኢትዮጵያ ጠጠው እንብለሉ ግዜ ምዃኑ እውን ተላዒሉ እዩ።